ከመይ ትሓድሩ ዝኸበርኩም ሰማዕትና? ንሎሚ ንግሆ ዝተዳለወ ዜና እንሆ። ብቐዳምነት ኣርእስተ ዜና። ትማሊ ኣብ ማእከል መወሸቢ እንዳ ጊዮርጊስ ተዓቒቦም ዝጸንሑ ብዝተገብረ ናይ ላቦራቶሪ መርመራ ክልተ ዜጋታት ብኮሮና ቫይረስ ተታሒዞም ጸኒሖም። መንእሰያት ምስጋድን ዓዲ ኣቦዃዃይን ናብ ዓድታቶም ዘእቱ ጽርግያ ይጽግኑ ኣለዉ። ኣብ መንደፈራ ዓዲ ቀይሕን ፎሮን ሓገዝ ንስድራ ስውኣትን ጽጉማትን ተዋሂቡ። ኣብ ኣፍጋኒስታን ኣብ ውሽጢ 6 ኣዋርሕ ጥራይ 3500 ሰባት ግዳይ ሞትን መቑሰልትን ኮይኖም። ሃና ዝተባህለ ትሮፒካዊ ማዕበል ኣብ ወሰናስን ሰሜናዊ መክሲኮ ንዋታውን ኣከባብያውን ዕንወት ኣውሪዱ ተባሂሉ። ዜና ብዝርዝር። ኣብ ዞባ ደቡብ ኣብ መወሸቢ ማእከል እንዳ ጊዮርጊስ ተዓቒቦም ዝጸንሑ ትማሊ 27 ሓምለ ብዝተገብረ ናይ ላቦራቶሪ መርመራ ክልተ ዜጋታት ብኮሮና ቫይረስ ተለኺፎም ጸኒሖም። ክልቲኦም ሕሙማት ኣብ ዝሓለፈ ሳምንታት ካብ ኢትዮጵያ ብፍኑው መንገዲ ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት መንደፈራን ኣፍዓበትን ሕክምናዊ ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ነናብ ገዝኦም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 265 በጺሑ ኣሎ። 191 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 74 ድማ ኣብ ሆስፒታላት ተዓቒቦም ይርከቡ። ኣብ ዞባ ማእከል ንኡስ ዞባ ጋላ ነፍሒ መንእሰያት ዓድታት ምስጋድን ዓዲ ኣቦዃዃይን ብወፈራ ካብ ዳዕሮ ቃውሎስ ናብ ዓድታቶም ዘእቱ 6 ኪሎ ሜተር ናይ ሓመድ ጽርግያ ይጽግኑ ኣለዉ። እቶም መንእሰያት ኔሪ ናብ ዝሃብዎ ሓበሬታ፣ ብሰንኪ ዘይጥጡሕ መንገዲ ካብን ናብን ዝግበር ዝነበረ ምንቅስቓስ ብኣሉታ ክጽሎ ምጽንሑ ብምግላጽ፣ ብተበግሶኦም ንምቅላሉ ከም ዝወፈሩ ገሊጾም። ኣብ ከባቢኦም ዝሰላሰል ልምዓታዊ ንጥፈታት ንምዕዋት ኣበርቲዖም ከም ዝሰርሑ ቃል ዝኣተዉ እቶም መንእሰያት፣ ቀጻልነት ናይቲ ኣብ ዝሓለፈ እዋናት ዝተዋደደሎም ኣገልግሎታት ኤሌክትሪክን ጽሩይ ዝስተ ማይን ንምርግጋጽን ንምስፋሕን ካብኦም ዝሕተት ዘበለ ከማልኡ ድልዋት ምህላዎም ኣረጋጊጾም። ኣመሓዳሪ ምምሕዳር ከባቢ ዳዕሮ ቃውሎስ ኣቶ ፍጹም ኣርኣያ ብወገኑ፣ ኣድማዕነት ልምዓታዊ መደባት ብቐንዱ ኣብ ተሳትፎ መንእሰያት ከም ዝምርኮስ ብምግላጽ፣ እቶም መንእሰያት ንዝወሰድዎ ተበግሶ ሞጒሱ። ኣብ ንኡስ ዞባ ሓልሓል ሓመድን ማይን ብምዕቃብን ኣግራብ ብምትካልን ትሕተ ባይታዊ ማይ ንምህብታምን መሬት ንምርጋእን ዝዓለመ ንወርሒ መመላእታ ዝቕጽል ማእቶታዊ ወፈራ ይካየድ ኣሎ። እቲ ማእቶት ምስራሕ ከድርታትን ዛላታትን ከምኡውን ምድላው ንፈልሲ ዝኸውን ጎዳጉዲ ዘጠቓለለ ኮይኑ፣ ዛጊት 10,000 ጎዳጉዲ ተዃዒቱ ፈልስታት ዒቃ ክትከለሉ እንከሎ፣ 10,000 ጎዳጉዲ ድማ ተዳልዩ ከም ዘሎ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ሓቢሩ። እዚ ከምዚ ኢሉ እንከሎ፣ ኣስታት 4 ኪሎ ሜተር ዝንውሓቱ መስመር ሓልሓል ማይ ኣዋልድ ብወፈራ ይጽገን ኣሎ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብዛዕባ እቲ ብኮም ዝካየድ ዘሎ ወፈራታት ንኤሪና ኣብ ዝሃቦ ሓበሬታ፣ እቲ ድሮ ተጀሚሩ ብጽቡቕ ዝቕጽል ዘሎ ዕማም ኣካል ናይቲ ኣብዚ ዓመት እዚ ክትግበር ዝተወጠነ መደባት ልምዓት ከም ዝኾነ ገሊጹ። ብመሰረት ሓበሬታ ኣቶ ግርማጽዮን፣ ዛጊት ካብ ሓልሓል ናብ መለብሶ 17 ኪሎ ሜተር፣ ካብ መለብሶ ናብ ቀርጸት 16 ኪሎ ሜተር፣ ካብ ቀርጸት ናብ ታባ 10 15 ኪሎ ሜተር፣ ከምኡውን ካብ ወሰናስን ሓመልማሎ ናብ ሓልሓል 24 ኪሎ ሜተር፣ ብጠቕላላ ልዕሊ 70 ኪሎ ሜተር ንምስራሕ ዝተጀመረ ዕማም ብጽቡቕ ይቕጽል ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡሳን ዞባታት ዓዲ ቀይሕ፣ መንደፈራን ፎሮን ንስድራ ስውኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተዋሂቡ። በዚ መሰረት ኣብ ከተማ ዓዲ ቀይሕ ምምሕዳራት ከባቢ ዑናቡር፣ ሓይነባ፣ ሃዳሙን ሕሽመለን ብሰራሕተኛታት መንግስቲ፣ ኮማዊ ማሕበራት፣ ሃይማኖታውያን ትካላት፣ ኣህማድአን ህዝብን ዝተዋጽአ 93,225 ናቕፋ፣ ኣብ ምምሕዳር ከባቢ ኢግላ ድማ 7 ኩንታል እኽሊ ንጽጉማት ተዓዲሉ። ኣብ ንኡስ ዞባ መንደፈራ ድማ ነበርቲ ምምሕዳር ከባቢ ዓዲ ባሪ ብዘዋጽእዎ ልዕሊ 27,000 ናቕፋ ዝተዓደገ 37 ኩንታል ስርናይን መሸላን ንስድራ ስውኣትን ጽጉማት ስድራ ቤታትን ተመቓሪሑ። እዚ ከምዚ ኢሉ እንከሎ፣ ተቐማጢት ሆላንድ ስድራ ቤት ነፍስሄር ገብረመስቀል ገብረኪዳን ኣብ ከተማ መንደፈራ ንሽዱሽተ ትካላት ናይ ክልተ ወርሒ፣ ወይዘሮ ዛይድ መንግስተኣብ ምስ በዓል ቤታ ኣቶ ክፍለ ወልደኣብ ኣብ ኩዶ ፈላሲ ንክልተ ተኻረይቲ ናይ ሽዱሽተ ወርሒ፣ ኣቶ ካሕሳይ ዓንደብርሃን ምስ በዓልቲ ቤቱ ወይዘሮ ለተኪኤል በርሀ ንሰለስተ ተኻረይቲ ናይ ክልተ ወርሒ፣ ነባሪ ጀርመን ኣቶ ዳንኤል ዘካርያስ ምስ በዓልቲ ቤቱ ወይዘሮ ትብለጽ ተኽለ ንሓደ ተኻራዪ ናይ ኣርባዕተ ወርሒ፣ ንክልተ ተኻረይቲ ድማ ነናይ ክልተ ወርሒ ሕድገት ክራይ ገይሮምሎም። ብዘይካዚ ኣቶ ወልዳይ ዓንደሚካኤል ኣብ ምምሕዳር ዓዲ ሓረ ንክልተ ተኻረይቲ ናይ ክልተ ወርሒ፣ ኣቶ ዳዊት ኣስመላሽ ምስ በዓልቲ ቤቱ ወይዘሮ ሰናይት ገብረመስቀል ንኣርባዕተ ተኻረይቲ ናይ ሓደ ወርሒ፣ ስሙ ክጥቀስ ዘየደለየ ተቐማጢ ዓዲ ባሪ ንኣርባዕተ ተኻረይቲ ናይ ሓደ ወርሒ፣ ነባሪት ስዑዲ ዓረብ መብራት ኢብራሂም ንሓደ ተኻራዪ ናይ ሰለስተ ወርሒ፣ ኣቶ ግርማይ ተስፋዝጊ ድማ ንሓደ ተኻራዪ ናይ ሓደ ወርሒ ክፍሊት ክራይ ሰሪዞምሎም። ኣብ ንኡስ ዞባ ፎሮ ድማ መንእሰያት ሰራሕተኛታት ትካላት መንግስቲ 4,000 ናቕፋን ዓይነታዊ ደገፍን ንጽጉማት ስድራ ቤታት ለጊሶም። እዚ ድምጺ ሓፋሽ ኤርትራ እዩ። ኣብ መንጎ ሰራዊት መንግስቲ ኣፍጋኒስታንን ጉጅለ ጣሊባንን ብዝቕጽል ዘሎ ግጭት፣ ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ኣስታት 3,500 በርጌስ ሰባት ግዳይ ሞትን መቑሰልትን ከም ዝኾኑ ውድብ ሕቡራት ሃገራት ኣፍሊጡ። ኣብቲ ዝተጠቕሰ እዋን ብዝተኻየደ ግጭት፣ ሽበራዊ መጥቃዕትን ደብዳብን ልዕሊ 1,280 ሰላማውያን ሰባት ክቕተሉ እንከለዉ፣ ልዕሊ 2,100 ከም ዝቖሰሉ ድማ እቲ ጸብጻብ ኣነጺሩ። 43 ሚእታዊት ካብዚ ኣብ ልዕሊ ሰላማውያን ሰባት ዝወረደ ጉድኣት ብሰንኪ መጥቃዕቲ ጣሊባን ክኸውን እንከሎ፣ 23 ሚእታዊት ድማ ሰራዊት መንግስትን ኣብታ ሃገር ዓስኪሮም ዝርከቡ ግዳማውያን ሓይልታትን ብዘካየድዎ ደብዳብ ዝሰዓበ ምዃኑ ተፈሊጡ ኣሎ። ብመሰረት እቲ ጸብጻብ፣ ግጭት ኣፍጋኒስታን ኣብ ልዕሊ ሰላማውያን ሰባት ዝዓበየ ጉድኣት ዘውርድ ዘሎ ግጭት ኮይኑ፣ ብውድብ ሕቡራት ሃገራት ኣፍሊጡ። ግጭት ኣፍጋኒስታንን ሰላማዊ ፖለቲካዊ ማዕልቦ ክረክብ ኣብ መንጎ ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ስምምዕ ሰላም እኳ እንተተፈረመ፣ ዛጊት ዝጥቀስ ፍረ ከም ዘይሃበ ተገሊጹ ኣሎ። ካብ ሰሜናዊ ኣትላንቲካዊ ውቅያኖስ ዝነቐለ ትሮፒካዊ ህቦብላዊ ማዕበል ሃና ትማሊ፣ ማለት ቅድሚ ሳልስቲ፣ ኣብ ወሰናስን ሰሜናዊ መክሲኮ ኣብ ዝበጽሓሉ እዋን ብዘኸተሎ ብርቱዕ ዝናብ ንዋታውን ኣከባብያውን ዕንወት ኣውሪዱ። እዚ ትሮፒካዊ ማዕበል 25 ሓምለ ኣብ ወሰናስን ክፍለ ሃገር ቴክሳስ ናይ ኣሜሪካ ኣብ ዝበጽሓሉ እዋን ኣብ ልዕሊ ትሕተ ቅርጺ መጓዓዝያ ዕንወት ከም ዘውረደን ሓያሎ ኣባይቲ ከም ዘዕነወን ተገሊጹ ኣሎ። ህቦብላዊ ማዕበል ሃና ኣብዚ ዓመት እዚ ካብ ሰሜናዊ ኣትላንቲካዊ ውቅያኖስ ዝተበገሰ ናይ ፈለማ ትሮፒካዊ ማዕበል ምዃኑ ዝሓበሩ ሰብ መዚ ምክትታል ሜቴሮሎጂ ኣሜሪካ፣ ንሱ ዘኸትሎ ብርቱዕ መጠን ዝናብ ኣብ ሰፊሕ ከባቢታት ኣሜሪካን መክሲኮን ባህርያዊ ሓደጋታት ከስዕብ ከም ዝኽእል ከጠንቅቑ ጸኒሖም እዮም። እዚ ትሮፒካዊ ህቦብላዊ ማዕበል ኣብዚ እዋን እዚ ሓይሉ ተዳኺሙ ከም ዘሎ እኳ ይግለጽ እንተሎ፣ መጠን ዝወቅዕ ዘሎ ዝናብ ግን ከም ዘይነከየ እዩ ዝግለጽ ዘሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ትማሊ ኣብ ማእከል መወሸቢ እንዳ ጊዮርጊስ ተዓቒቦም ዝጸንሑ ብዝተገብረ ናይ ላቦራቶሪ መርመራ ክልተ ዜጋታት ብኮሮና ቫይረስ ተታሒዞም ጸኒሖም። መንእሰያት ምስጋድን ዓዲ በዃዃይን ናብ ዓድታቶም ዘእቱ ጽርግያ ይጽግኑ ኣለዉ። ኣብ መንደፈራ፣ ዓዲ ቀይሕን ፎሮን ሓገዝ ንስድራ ስውኣትን ጽጉማት ወገናትን ተዓዲሉ። ኣብ ኣፍጋኒስታን ኣብ ውሽጢ ሽዱሽተ ኣዋርሕ ጥራይ 3,500 ሰባት ግዳይ ሞትን መቑሰልትን ከም ዝኾኑ ተገሊጹ። ሃና ዝተባህለ ትሮፒካዊ ማዕበል ኣብ ወሰናስን ሰሜናዊ መክሲኮ ንዋታውን ኣከባብያውን ዕንወት ኣውሪዱ ተባሂሉ። ዜና በዚ ይፍጸም።